ሰላም ተኸታተልቲ ኤሪትሪያን ሚድያ ኔትወርክ፣ ከመይ ትኾኑ? ንሎሚ እምበኣር ፍሉይ ዝኽርታቱ ከካፍለና ዓዲምናዮ ዘሎና ተጋዳላይ ኣብርሃለይ ፍትዊ ባይሩ እዩ። ንሜዳ ቅድሚ ምስላፉ ማለት ኣብ 1989 እዩ ቃል ኪዳን ኣሲሩ። ኣብ ዓመቱ ከባቢ ድማ ንሜዳ ተሰሊፉ። ምስታ ቃል ኪዳን ዝኣሰረላ ርክቦም ከመይ ኮነ? ኣብዚ እዩ ከዕልለና። ተጋዳላይ ኣብርሃለይ ፍትዊ፣ መጀመርያ ምሳና ከተዕልል ድልው ብምዃንካ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። ኣነ እውን የመስግን። 89 ኢኻ ተመርዒኻ፣ ኣብ 90 ኸኣ ንሜዳ ተሰሊፍካ። እቲ ዝቐጸለ ኩነታት ከመይ ይመስል? ቅድሚ ምዝካርካ ኣበይ ኢኻ ሰንኪልካ? ኣብ ከመይ ኩነታት? ኣብ 1990 ኣብ ወርሒ 5 ዕለት 28 29 ኣብ መጥቃዕቲ ናይ ከባቢ ናይ ሰገነይቲ፣ ምሕራር ሰገነይቲ ማለት እዩ፣ ሰንኪለ፣ ተሃሪመ ሰንኪለ። ኣብ ሽዑ ምስ ሰንከልኩ ብከባቢ እዛ ዓዲግራት ከቢልና ንሜዳ ምስቲ ማህረምቲ ዝነበረልና ከቢድ ኣብ ድሕሪ ሰሙን ማለት እዩ ትግራይ ጌርና ናብ ኤርትራ ንኣቱ። ኣብ ናቕፋ ንኣስታት ወርሒ ዝኸውን ጽዑቕ ሕክምናዊ ይግበረልና ማለት እዩ። ካብዚ እቲ ማህረምትና ክብድ ዝበለ ስለ ዝነበረ ኣብ ወርሒ 7 1990 ማለት እዩ ንፖርት ሱዳን ኣብኡ ክንእለ ውድብ ማለት እዩ ናብኡ ንኸይድ። ኣብ 1990 ፖርት ሱዳን ክእለ ድሕሪ ምጽናዕ ምስ ብጾተይ ኣብ 1991 ከኣ ናብ ኣስመራ ምስቶም ቀዳሞት ናብ ኣስመራ ተላእኹ ማለት እዩ ኣብ ሓዝሓዝ ይኣቱ። ሕራይ ኣብ ሓዝሓዝ ኣቲኻ ኣለኻ። እስኪ ምስ በዓልቲ ቤትካ ከኣ ኣላልየና። ተመርዒኻ ኢኻ ከይድካ ንሜዳ። መን እያ ትበሃል? ሰላም ጠዓመ ትበሃል። ሽዑ ኣብ 1989 ምስ ተመርዓኹ ማለት እዩ። ተኺላ ኸኣ ከም ስዉእ እያ ትሓስበኒ ነይራ። እንተኾነ ግን ስንኩላን ኣለዉ ስለ ዝበሃል ትጽቢት ይግበረልና ስለ ዝነበረ እቶም ስንኩላን፣ ስንኩላን መጺኦም ምስ ተባህለ ኸኣ ኣብዚ ቤተሰብ ሓቲታ ማለት እዩ። ኣብ ሓዝሓዝ ከም ዝመጻኹ ትፈልጥ ማለት እዩ። እስኪ ክትረኣዩ ከለኹም ንሳ ከመይ ጸኒሓትካ? ንስኻኸ ከመይ ጸኒሕካያ? ማለት እሳ ከም ስዉእ ስላ ገይራ ስለ ዝጸበየትኒ ስለ ዝነበረት ዝኾነ ደሃይን ድምፂ ስለ ዘይነበረ ከም ስዉእ ገይራ ስለ ትሓስብ ዝነበረት ንዓይ ብቕቡእ ዋላ ስንክልና ናተይ እውን ብቕቡእ ጽቡቕ እያ ተቐቢላቶ። ምስ ኣቦ ሓጎይ ማለት እዩ ሒዞማ ንሓዝሓዝ መጺኦም። ኣብ ሓዝሓዝ ከኣ ንኣስታት ክልተ ቀነ ዝኸውን በቲ ኣብኡ ዝነበረ ምምሕዳር ናይ ስንኩላን ማለት እዩ በቲ ሕክምናዊ መንገዲ ኣብኡ ንኣስታት ክልተ ቀነ ዝኸውን ዕረፍቲ ጌርና ምሳይ ተቐንያ። ካብዚ ኸኣ ተኺላ ንዓዲ ኸይዳ ማለት እዩ። ካብዚ ምስ ከድና ኸኣ ካብ ሓዝሓዝ ናብ ቃኘው መዓስከር ደንደን ኣብኡ ንቕመጥ። ናብኡ ምስ መጻእኹ ኸኣ ተገምጢላ ኸኣ ድሕሪ ሰለስተ ወርሒ ገለ ኸኣ ክትርእየኒ ትመጽእ። ኣብ መዓስከር ደንደን ከኣ ከምቲ ናይ መጀመርታ ናይ ዕረፍቲ ቦታ ተዋሂብና ኣብኡ ኸኣ ምሳይ ንኣስታት ወርሕን ገለን ትገብር ማለት እዩ። እዛ ሰብ እዚኣ ከይተሓለለት ምሳይ ንዓይ ብዙሕ ነገር ትድግፈኒ ነይራ። ኣብ ንዓይ ኣነ እውን እቲ ጽቡቕ ናታ ርእየ ማለት እዩ። ካባይ ኣነ ከምዚ ጸገማትን ከቢድ ማህረምትን ስለ ዘለኒ ንዓኺ ዝመስል ሰብ ተትረኽቢ፣ ሕጂ ኣነ ከምዚ ኣነ ነብሰይ ጥራሕ ክኸውን፣ ንስኺ ንዓኺ ዝኸውን ሰብ ረኣይ፣ ካባይ ንፈላለ፣ ንፋታሕ ይብላ ማለት እዩ። ንሳ ኣይተቐበለቶን፣ ዓዲ ትኸይድ ማለት እዩ። ከም ብሓድሽ መሊሳ ትመጽእ ዕረፍቲ። መጺኣ ምስ መጸት እውን እቲ ዝነበራ ናይ ቅድም ዝነገርኩዋ ከምዚ እሱ እየ ነጊረያ ደጊመ ከማን። ካባይ ንስኺ ኪዲ፣ ኣነ ከምዚ ኢለ ስንክልና ክኣኽለኒ ስለ ዝኾነ ኣብዚ ብዙሕ ንብዓትን ባእስን ነይሩ ማለት እዩ። ንሳ ኣይከይድን እየ ክትብል፣ ኣነ ኸኣ ኪዲ ደኣ ክብል ማለት እዩ። ጸኒሑ እውን ድሕሪኡ ናብ 92 ኣቢሉ ኸኣ ጸኒሑ ማለት እዩ። ከምኡ ዕረፍቲ ንሓን ደጊመ ኸኣ ትመጸኒ እዛ ሰብ። ካበይ እያ ትመጸካ ዘላ? ካብ ከባቢ ሰንዓፈ፣ ዞባ ሰንዓፈ ማለት እዩ። ካብ ቤተሰባ ማለት እዩ ትመጽእ። ኣነ ኸኣ ንዒ ኺዲ ይብላ። ቤተሰብ ኣቦኣ ጸዊዑ እውን ሓደ ግዜ የዘራርቦም ማለት እዩ። ኣቦይ ዘይኮነ ምስ ሓወይ እየ ዝረዳዳእ ትብል። ሓዋ ኸኣ ኣጋጣሚ ኣብ ደገ ስለ ዝነበረ ከም ትረኽቦ ኣይረኽቦን እዩ ዝብል ሓሳብ ነይርዋ። ከም ኣጋጣሚ ኮይኑ ግን ኣብ 92 ሽዑ ይመጽእ ማለት እዩ ሓዋ ኸኣ። ኣነ ብቃል ኪዳነ ጸኒዐ ክነብር እየ ዝደሊ። ስለዚ ኣፍልጦ ብዛዕባ ውላደይ ትውለድ ኣይትደልስ እንታይ ከፈሊጥካ ኢኻ ኣብ ዝብል ገምጋም እየ። ኣነ ግን ናተይ ግምትን ናተይ ኣይወልድን እየ ዘይኮነ እቲ ናተይ ገምጋም ከማን ነዛ ሰብ እዚኣስ ግዜን ዕድመን ከይወስደላ፣ ምናልባት ግዜ ክወስድ ይኽእል፣ ውላድ ክወልድ ይኽእል፣ ግን ዕድመን ግዜን ክወስድ ስለ ዝኽእል፣ እቲ ኣብ መንጎ ከዓ ዝኾነ ነገር ከይፍጠር፣ ዋላ ኣነ እውን ንዓኣስ ከምቲ ዝድለ እውን ክኣልያ ይኽእል ድየ? ኣብ ስድራ ቤታዊ ሕርሻ ክሓርስ ኣይክእልን። ስለዚ ነዚአን ክገብር ስለ ዘይክእል በጃኺ ይብላ እየ ቀጻሊ። ንዒ ሓግዝኒ፣ ንስኺ ዝወለድክዮም ውላደይ ስለ ዝኾነ ይብላ እየ። እዛ ሰብ እዚኣ ግን ካባኻ ፍጹም ኣይፍለን እዩ። ቃል ኪዳን ኣትየ ስለ ዝኾንኩ እታ ዝኣተዋ ቃል ኪዳን ኣይፍለን እየ ትብለኒ ማለት እዩ። እሞ እዚ ከምዚ ኢልና ክነብር ስለ ዘይትኽእል ኢለ ኣነ ኸዓ ጸቒጠ ቀጻሊ ይዛረባ ማለት እዩ። ብድሕሪኡ ኣጋጣሚ ሓዋ ምስ መጸ፣ ምስ ሓዋ መጺኣትኒ፣ እንታይ ትብል ኣለኻ ምስ በለኒ፣ እቲ ስንክልና ክብድ ዝበለ ስለ ዝኾነ፣ ንስኺ ሕጂ ኪዲ ናብራ ክግበር፣ ንስኺ ንዓኺ ዝመስል ሰብ ኣራ ኣመርዕዋ ይብሎም ኣነ ማለት እዩ። ናታ ድልየት እዩ ኢሎም ከዓ ንሶም ስድራ ቤት እውን ጽቕጢ ይገበሩላን። መቸም በቲ በቲ ኢልና ንሕና እቲ ኩነት ኮይኑ ድሕሪ ክንደይ ውረደይ ማለት እዩ። እዛ ሰብ እዚኣ ካባይ ሕራይ ኢላ ተቐቢላቶ ማለት እዩ። ድሕሪ ክንደይ ጸቕጢ ተቐቢላቶ ከይዳ ናብ ካሊእ ትምርዖ ማለት እዩ። ኣነ ኣብ ከምዚ ሕጂ ከለና እዛ ሰብ ከይትፈተወት ብዘይ ድልየታ ማለት እዩ። ኣነ ብጸቕጢ ናተይ ሕጂ ቤተሰባዊ ምፍልላይ ንገብር። ኣብዚ ሕጂ ከም መፋነዊ ኣብቲ ግዜ እቲ ካብትን ካብትን ኢልና ዝተዋሃብናየን ስለ ዝነበራ፣ ኣብዚኣ ሕጂ ንዐን ኣኻኺበ ኣኻኺበ ናይ ከባቢ 1000 ቅርሺ ዝኸውን ኣብቲ ግዜ እቲ ማለት እዩ። 1000 ሎሚ ዳርጋ ሽዑ ግዜ ከባቢ ናይ 15 ግራም ወርቂ ገዚኤ ከም መፋነዊ ኢለ ከዓ በዚአን ነፋንዋ ማለት እዩ። በዚአን ተፋንያ ሕጂ ኣብ 1993 ከባቢ ኢና ተፈላለና ካብቲ ናብራ፣ ካብቲ ዝነበረና ቃል ኪዳን ማለት እዩ። ሕራይ፣ ኣብርሃለይ፣ ኣብቲ መርዓኣ ተሳቲፍካ ዶ? ኣብ መርዓ ምስ ዝነበረኒ ስንክልናን ጸገም ናይ መጓዓዝያን ዓዲ ከይደ ምስቲ ናታ መርዓ ክሳተፍ ኣይከኣልኩ። እወ። እምበር ደስ እንዳበለኒ ምተሳተፍኩ ነይረ። ኮይኑ ግን ኣይተሳተፍኩን ኣብቲ መርዓ ናታ ማለት እዩ። እምበር ኣነ ከምዚ ዝኾነ ነገር ኣይምተሰምዐኒ፣ ኣይስምዐንን እዩ። ከይደም ዝያዳ ካብቲ መመቀርክዎ ከማ ነይረ፣ ግን ኣይኮነለይን። ምስ ናይ መጓዓዝያን ገለን ጸገም ስለ ዝነበረ ብኸምዚ ምኽንያት ኣይከድኩን ማለት እዩ። ምስ ካሊእ ሰብ ተመሪዓ ምስ ወለደት እውን ልክዕ ከምቲ ቅድም ትመጸኒ ዝነበረት መመጺኣ ትሪአኒ ነይራ ማለት እዩ። ብድሕሪኡ እውን ሰብኣያ ንደገ ምስ ከደ ማለት እዩ፣ ኣብ ደገ ከሎ ንሳ ግን ምስ ደቃ መጺኣ ትመጽእ ትሪአኒ። ደቃ ከዓ ኣኺለን ደቃ ናብ መርዓ ምስ ኣኸላ ግን ኣብ ናይ ደቃ መርዓ ክሳተፍ ኢለ ካብ ኣስመራ ሓንቲ ንእሽተይ ጉጅለ ባህሊ ማለት እያ፣ ባንዲ ሒዘ ከይደ ምስ መካይን፣ ምስ ብጾተይን ገለን ኮይነ ኣብቲ መርዓ ናይታ ጓለይ ኢለ ዝኣመንኩላ ማለት እዩ፣ ጓል ሰላም ሰበይተይ ዝነበረት ማለት እዩ። ከይድና ከዓ ኣብታ መርዓ ንክልተ መዓልቲ ቀዳምን ሰንበትን ውዒለ ከም መርዓ ከም ኣቦ ኮይነ እውን ኣብኣ ውዒለ መጺአ። ሕጂ እውን ርክብና ካብኣ ሓሊፉ ምስ ደቃ ምስ በዓል ቤታ ቀጻሊ እዮም ዝመጹኒ። ዋላ እሱ በዓል ቤታ ካብ ደገ ምስ መጸ መጺኡ ብዚ ረኺብኒ ንኣስታት ክልተ ግዜ ሰለስተ ግዜ ተመላሊሱኒ ኣሎ። ደቃ ግን ቀጻሊ ይመጻኒ እየን። ክንደይ ወሊዳ? ሸውዓተ ወሊዳ ኣላ። ኣሃ። ሕጂ ክልተ ኣመርዕያ ኣላ። እዋ። እተን ካልኦት ከዓ ኣለዉ ቆልዑ ናእሽቱ ማለት ሕጂ ይቕጽሉ ኣለዉ። ኣለዋ እኹላት ደቂ ኣዋልድ ኣለዋ፣ ክልተ ኣዋልድ ግን ኣመርዕያ ኣላ። ኣብቲ ሓንቲ ጓላ፣ ኣብታ ቀዳመይቲ ጓላ ኣብቲ መርዓ ከም ዝበልክዎ ቀዲመ ተዛረብክዎ ተሳቲፈ ማለት እዩ። ኣብታ ካልኣይቲ ግን ገለ ኣጋጣሚ ኣይጠዓመንን፣ ኣይተሳተፍኩን ማለት ኩነታት ጥዕና ኣይተሳተፍኩን ኣብታ ካልኣይቲ መርዓ ማለት እዩ። ሕራይ፣ ኣብርሃለይ ፍትዊ፣ ከም ትጠቕሰልና ዘለኻ ንሳ፣ ኣባኻ ዘለዋ ፍቕርን ኣብ ቃል ኪዳን ዘለዋ እምነትን እያ ካባኻ ክትፍለ ዘይትደሊ ነይራ። ልክዕ። ከምዚ ንሪኣ ዘለና ኣብ ስእሊ እውን ኣጋጣሚ ተሰኣልኩሞ ይመስለኒ። ንዓኻ ግን ተነጊሩካ ድዩ ኣብርሃለይ ክትወልድ ከም ዘይትኽእል? ላላ፣ ዋላ ሓደ ዝተነግረኒ ነገር የለን። ኣነ እውን ብናተይ መደምደምታ እውን ኣይወልድን ኢለ ዝኣመንኩሉ ኣይኮነን። ግን ምስ ግዜን ዕድመን እንዳኸድካ ስንክልና ከዓ ክብድ ዝበለ ስለ ዝኾነ እዛ ሰብ እዚኣ ኣነ ክንዲ ንዓይ ክጽበ ይኾነለይ ዶ እንዳበለ ትጽበስ ክትከይድ ኣለዋ ካባይ። ባቃ ከይዳስ እቶም ደቃ ደቀይ እዮም። ሕጂ ልክዕ ከምቲ ኣነ ዝተጸበኽዎ ከዓ ንሳ ካባይ ተፈልያ ምስ ከደት ከዓ እታ ኣነ ተጸበኽዋ ነገር ከዓ ወሊዳ ዘሚዳ እተን ደቃ ከዓ ከም ደቀይ ኮይነን ከዓ ቀጻሊ ብቴሌፎን ድዩ ብኣካል ድዩ መጺአን ይረኽባን ኣለዋ። ስለዚ ሕጂ ንሳስ ወሊዳስ ደቃ ከዓ ወሊደን ኣለዋ። ደቃ እውን ወሊደን ኣለዋ። ክልቲአን ደቃ ወሊደን እየን ዘለዋ ሕጂ። ሕራይ፣ ኣብ ሰንዓፈ ዲኹም ተመርዒኹም ቅድሚ ንሜዳ ምውጻእካ? ኣብ ሰንዓፈ፣ ንኡስ ዞባ ሰንዓፈ ኮይኑ ኣብ ከባቢ ክሳድ እምባ ዝበሃል ዓዲ ንኡስ ዞባ ሰንዓፈ ማለት እዩ። ከመይ ነይሩ ሌላኹም? እስኪ እቲ ፍቕርኹም ከ ከመይ ነይሩ? ኩነታት መርዓኹም ከብቲ እዋን እቲ ከመይ ሓሊፉ? እስኪ ንድሕሪት ምልስ ኢልካ። ስድራ ቤታዊ እዩ ነይሩ። እቲ ዕድመ ሓፂር እንዲ ነይሩ፣ ፅቡቕ እዩ ነይሩ። ፅቡቕ እዩ፣ እንተኾነ ግን ግዜ ዕድመ ኣይሃበናን ማለት እዩ። ሓፂር ነይሩ፣ እቲ ኣብ ናይ ሓደ ዓመት እዩ ከዓ ክትብሎ ትኽእል። ኣብ ውሽጢ እዚ ዓመት ግን ውላድ ኣይረኸብኩምን ማለት እዩ? ኣየጋጠመና፣ ናይ ፈጣሪ ነገር ኮይኑ ኣብ ውሽጢ ሓደ ዓመት ውላድ ኣይተረፍናን ማለት እዩ። ውላድ ነይሩኩም እንተዝኸውን? ኣይምተፈላለና። ንፈላለ ኢለ ምሓሰብኩን፣ ዋላ እሳ እውን ኣይምተቐበለቶ። ስለዚስ ክንፈላለ ዘይኮናስ ዝያዳ ምጠንከረ ነይሩ እቲ ርክብና ከማን። እቲ ርክብኩም ፍቕራዊ ከም ዝነበረ፣ ሰረት ዘለዎ ፍቕሪ ዝነበሮ ሓዳር ከም ዝነበሮ በዚ ንሪኦ ዘለና ኣብ ስእሊ እውን ተሰኒዱ ዘሎ እዩ። ንስኻ ካብ ሓልዮት፣ ንሳ እውን ካባኻ ክትፍለ ኣይደለየትን። ብዝኾነ ግን ኣብዚ እዋን እዚ ኣብ ከመይ ኩነታት ኣለኻ? ድሕሪኡ ኣብ ነብሰይ ምምራሕ ጥራሕ ኣድሂበ ማለት ኣብቲ ኩነታት ጥዕናይ እንዳኣለኹ ንኩነታት ጥዕናይ እምበር ናብ ናብራ መርዓ ኢለ እውን ብድሕሪኡ ኣነ እውን ኣይተበገስኩን። ስለምንታይ ኢኻ ግን ዋላ ድሕሪ ዓመታት ይኹን፣ ዘይፈተንካ መርዓ? እንታይ እቲ ስንክልና ዋላ እኳ ከቢድ ትኾነ እዛ ሰብ እዚኣ ምስ ኣፋነውስ ብድሕሪኣ ናብ መርዓን ናብራን ኢለሲ ኣይሓሰብኩን። ሕራይ እሞ ተጋዳላይ ኣብርሃለይ ፍትዊ፣ ጌና እዩ ዘሎ ዝዕድመኻ። ክንደይ ጌርካ ኣለኻ? ሕጂ 49 ገይረ ኣለኹ። ስለዚ ዕድመ ኣለካ፣ እቲ ግዜ እውን ኣሎካ። ንዓና ዝመስላ ሰባት ተረኺብና ደሓን እዩ። ጸገም የለን፣ ክንፍትነሉ ኢና። ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። በዚ ኣጋጣሚ ንዓኻ ንምርካብ ዝተሓጋገዘና ንገዲም ተጋዳላይ ሲራክ ገብረ መስቀል ወዲ መዓሎ ከነመስግኖ ንደሊ። ብምክትታልኩም ነመስግን። ነዚ ክትከታተልዎ ዝጸናሕኩም ንኻልኦት እውን ሼር ክትብልዎ እናዘኻኸርና ንሰናበት። ሰላም። እወ ባርከ።